بقو حبريتا كاب كله داسس مويا ولد دهنت تقنا مسرح مدفع أنبتا توفينت عود እቶታውነት ሕርሻ ናብ ትዝድለ መጠን ንምዕባይ ኣብ ዝግበር ጻዕሪ ብርክት ዝበሉ ብድሆታት ኣለዉ። ሓደ ካብዞም ብድሆታት ለበዳ ባልዓት እዩ። እዞም ባልዓት ንኣትክልቲ ብቐጥታ ብምብላዕ ኣብ ምህርቲ ከቢድ ሃስያ የውርዱ። መብዛሕትኦም ባልዓት ቀወምቲ ኮይኖም ብሓረስቶት ኣብ ግራውቲ ሕርሻ ቀጻሊ ክትትል ዝግበረሎም እዮም። እቶም ካልኦት ዓይነት ባልዓት ግን ሳገምቲ ኮይኖም ቁልጡፍን ሃንደበታዊ ምንቅስቓሳት ዝገብሩን ኣብ ሓፂር ግዜ ናብ ደረጃ ለበዳን ወራርን ብምዕባይ ድማ ምህርቲ ሕርሻ ንእለቱ ከጥፍኡ ዝኽእሉ እዮም። ኣብ ሃገርና ዛጊት ን4 ዓይነት ሳገምቲ ባልዓት ዓብ ትኹረት ብምሃብ ናይ ቁፅፅር ስራሕ ይካየደሎም። ንሳቶም ድማ ባርኖስ ኣፍሪቃ፣ ሰጋሚ ባርኖስ ቀውዒ፣ ኣዕዋፍ ኬላ ኬላ ከምኡውን ኣንበጣ ምድረ በዳ እዮም። ኤርትራ ምስ ዘለዋ ጂኦግራፊያዊ ኣቀማምጣ ሓንቲ ካብ ምቹኣት መፍረ ኣንበጣ እያ። ስለዝኾነ ድማ መንግስቲ ኤርትራ ለበዳ ኣንበጣ ንምክልኻል ዘኽእሎ استراتيجي بمحنصص وترو يسرح مجمرة عم بتا كم نفلتو عزيو حدقنيا بالعيو كابوتانا بوتا خاب هاجر بعبي فتنة دانا فري عمنا كحسم ساعات عزيو كبيت نوت زورد سلزوهنه تي نا استراتيجي نهاجرنا عم بتا جنا خينا فري خلو عمنا مراب بوتو مقتالي مالتي كلايكا عام سب مبعالي مالتي زيكا سرع زخانة عمتها وسرع زخانة سلطناتات أفلطنا معباي نجبرينا كله تزاد اللي قربات نايلوجيستيك نما بوانو أفتي معسكرات يدالو هم بعد زرع على عخون مزاجات هون كله نوارات زاد اللي كل لوجيستيكين أفتو بطل أقدم كا كم زدالو يجبر مالتي أنبت أمدر بدا سلسة درجات عدد هيوت يحلف انقاحو كوبكبتا أخل أنبتا تباهلهم دما يسوعو أنبت أمدر بدا أخل مسكونة نتصور بيج حبري هلو حانت أخلتي أنستيتي مدر بدا نوشت مريت كاب 10 كساب 15 سنتيمتر بمتو كاب كلت كساب سلسة لقطات تصفي نفس وقف لقطات دما كاب 6 كساب 8 زبزحو انقاحو يحز زتصفي انقاحو أوشتي 10 كساب 36 معالتات أب تقل مقاتن تمركيسو ينقح نمخانو أنبت أمدر بدا ባህርያቱን ከውርዶ ዝኽእል ጉድኣት እንታይ ይመስል? ኣንበጣ ምድረ በዳ ሓደ ካብ ሳገምቲ ባልዓት ኮይኑ ከም ሽሙ ዝሕብሮ ድማ ኣብ ኣጻምእ ወይ ድማ ኣብ ምድረ በዳ ዝነብር ምስ ክሊማ ምስ ኩነታት ኣየርካ ባህርያቱ እንዳኣያየረ ብብሕቲ ይኹን ብዕስለ ክሳግም ክነብር ዝኽእል ኣንበጣ እዩ። ኣንበጣ ምድረ በዳ እንተርኢናዮ ኣብ ትሑት ዝናብ ዝረኽባ تحت 200 ሚሊሜትር ዝዓቐኑ ዝናብ ዝረኽባ ሃገራት ዝያዳ ዝፋረ ካብኡ ተበጊሱ ድማ ናብ ሓምላይ ቦታታት ናብ መግቢ ክረኽበሉ ዝኽእል እንዳሳጋመ ክነብር ዝኽእል በራሪ ዕስለ እዩ። ኣንበጣ ምድረ በዳ ባህርያቱ ብብሕቲ ክኸውን እንከሎ ኣብ ዘይምችኦ እዋናት ብብሕቲ ዝነብር እዚ ድማ ኣሰካፊ ኮነን ሓደገኛ ባህርያቱ እውን የብሉን ብዕስለ ምዝኸውን ግን ሓደ نيشت عسل أنبتا أو حد 4 كيلومتر أستات 5 مليون أنبتا مدربدا يركبوا إذا 5 مليون أنبتا مدربدا لك مع رخبدته من ذات مجابو نزارات يخون نمجهجة بحنسا أندازناتو نساب يخون إنساسات نتأميت يخون نسدات كقالع يخلو
ካብ መፋረቕ ወርሒ ነሓሰ 2020 ጀሚሩ ካብ ጎረባብቲ ሃገራት ዝሳገሙ ተደጋገምቲ ወራራት ዕስለ አንበጣ ይኽሰቱ ከም ዘለዉ ይፍለጥ። ነዞም ዕስለታት አንበጣ ንምጥፋእ ሓረስቶት ኣባላት ሓይልታት ምክልኻልን ክኢላታት ሕርሻን ኣብ ከቢድ ጻዕሪ ተጸሚዶም ጸኒሖም። ሚኒስትር ሕርሻ እዚ ወራር አንበጣ ክመጽእ ምዃኑ ኣቐዲሙ ብምግንዛብ ኣብ ምዕባለ ዓቕሚ ሰብ ስልጠናታትን ጽገና መንጸጊ መሳርሒታትን ዘተኮረ ንልዕሊ 9 ኣዋርሕ ዝኸደ ሰፋሕቲ መደባት ከተግብር ጸኒሑ። ከምቲ ትጽቢት ዝተገብረሉ እቲ ወራር ብዝተፈላለየ መጠን ዳርጋ ኣብ መላእ ሃገር ምስ ተኸስተ እቲ ዝጸንሐ ብቑዕ ምድላዋት ነቲ ኸቢድ ዕስለታት ኣብ ምብዳህ ወሳኒ ተራ ይጻወት ኣሎ። ዛጊት ኣብ መላእ ሃገር ልዕሊ 2,000 ሄክታር መሬት ዕውት ዝኾነ ንጥፈታት ምቁጽጻር አንበጣ ምድረ በዳ ተኻይዱ ከም ዘሎ ጸብጻባት ሚኒስትሪ ሕርሻ የነጽሩ። ካብዚ ኣብዚ ሕጂ እዋን ናይ ለዘመና ኣወዳድማ ማለት እዩ ካብዚ ሓድሽ ዓመት ጀሚርና ንውዱ ዝሓየለ ኣወዳድማ ኮይኑ ኣሎ ማለት እዩ። እቲ ሓያል ዘብሎ ምክንያት ከዓ 3 ኣካላት ኣለዎ ማለት እዩ። ሓደ ሚኒስትሪ ሕርሻ፣ ሚኒስትሪ ምክልኻል ከምኡውን ዞባ ምምሕዳር ከም ሓደ አንድ ሕቆ ኮይኖም እቲ ኩሉ ስራሓት ከዓ ካብ ሃገር ደረጃ ስጋዕ ብዞባ ካብ ዞባ ስጋዕ ምሕዳር ከባቢታት ወሪድ ኣሎ ኮሚቴታት ወሪደን ኣለዋ ማለት እዩ። ድሮ ብኡ መሰረት ከዓ ንሰርሓሉ ኣለና ማለት እዩ። ብዓብዪ ደረጃ ተወዲኡ ስጋዕ ታሕቲ ኮሚቴታት ወሪደን ኣዝዩ ዝሓየለ ዝኾነ ኣወዳድማ ተገይሩ ኣሎ ማለት እዩ። ኣብ መስርሕ መኸተ አንበጣ ምድረ በዳ ሓበሬታ ብዛዕባ ህላውን ምንቅስቃስን አንበጣ ኣዝዩ ኣገዳሲ ተራ ይጻወት። ኣብ ሃገርና ብዘይካቲ ብትካላዊ ኣገባብ ብደረጃ ሚኒስትሪ ሕርሻ ብምምሕዳራት ሓይልታት ምክልኻልን ዝግበር ልውውጥ ሓበሬታ እስካውት ተባሂሎም ብዝጽውዑ ብቐረባ ኣብ ቦታ መራብሒ አንበጣ ዝርከቡ ምኩራት ሓረስቶት ዝወሃብ እዋናዊ ሓበሬታ ወሳኒ ተራ ይጻወት። ዝርግሐ አንበጣ ምድረ በዳ እንተርእይና ብደረጃ ዓለምና ኣብ ኣህጉር ኣፍሪቃ፣ ኣብ ኣህጉር እስያ፣ ማእከላዊ ምብራቕ ከምኡውን ብውሕድ መጠን ኣብ ኣህጉር ኤውሮጳ ይኽሰቱ እዮም። ኣብ መፋረዪ ቦታታት አንበጣ ምድረ በዳ ክሳብ 16 ሚልዮን ተርቢዒት ኪሎ ሜትር ይሽፍን። ኣብ ናይ ደረጃ ዕስለ ወይ ኣብ ደረጃ ወራር ክበጽሕ ከለሃ ክሳብ 29 ሚልዮን ተርቢዒት ኪሎ ሜትር ዝርግሐ ኣለዎ። እዚ ድማ ብደረጃ መላእ ዓለምና ዝሽፍኖ እንተርእይና ክሳብ 20 ሚእታዊት ካብ መላእ ዓለምና ሸፊኑ ይርከብ። ኣብ ሃገርና ምስ ንመጽእ ድማ ዝርግሑ ብምልኡ ገማግም ባሕርታትና እና አንበጣ ምድረ በዳ ንኽፋረ ኣዝዩ ምቹእ ክሊማ ሓመድ ይኹን ኩነታት ኣየር ኣለዎ። ኣብ ምዕራባዊ ቆላታት ሃገርና እውን ምቹእ ንአንበጣ ንኽፋረይን ንኽባዛሕን ኣሎ። እዚ ድማ ብደረጃ ሃገርና እንተርእይና 17 ሚልዮን ሄክታር ይሽፍን። ኣብ ክራማት ባሕሪ እንተኾይኑ ብምልኦም ገማግም ባሕርታትና ንኽፋረ ኣዝዩ ምቹእ ኩነታት ኣሎ። ኣብ ክራማት ከበሳ እንተመጺና ድማ ምዕራባዊ ቆላታትን ገለገለ ከበሳታት ናይ ሃገርና ንኽፋረ ናይ አንበጣ ምቹእ ኩነታት ኣለዎ። አንበጣ ምድረ በዳ ብዝግባእ ክትቋጻጸሮን ከተጥፍኦን እንተዘይክኢልካ ክብሩዶ ዝኽእል ጉድኣት እንታይ ይመስል? ሓደገኛ ባህርያት ናይ አንበጣ ምድረ በዳ ምስ ንሪኦ ሓደ ሳጋም ባልዕ ብምዃኑ ኣብ መዓልቲ ካብ 100 ክሳብ 200 ኪሎ ሜትር እናሸፈኑ መግቦም ይምእርሩ። ካልኣይ ብብዝሒ ክራብሑ ስለ ዝኽእሉ ኣዝዩ ሓደገኛ ባህርያቶም እዩ። ሳልሳይ እንተርእይና ድማ ብብዝሒ ክምገቡ ክእሉ ብምዃኖም ድማ ኣዝዩ ሓደገኛ ባህርያቶም እዩ። አንበጣ ምድረ በዳ ሓደ ንእሽተይ አንበጣ ምድረ በዳ ኣብ 1 ተርቢዒት ኪሎ ሜትር ዝርከብ ኣስታት 50 ሚልዮን አንበጣ ምድረ በዳ ይሕዝ። እዚኦም ድማ ክንዲ ክብደቶም ማለት 2 ግራም እናተመገቡ ይኸዱ። እዚ እንድሕር ኣራቢሕና ርኢናዮ ድማ ሓደ ንእሽተይ ዕስለ አንበጣ ምድረ በዳ ኣብ 1 ተርቢዒት ኪሎ ሜትር ዝርከብ ብደረጃ ወራር በፂሖም ንዝበጥቅዑኻ ክሳብ 10,000 ቶን ምግቢ ከጥቅዑ ይኽእሉ። እዚ ድማ ንኣስታት 1000 ሓራምዝ ወይ ድማ ንኣስታት 2500 ኣግማል ክምግብ ዝኽእል ብሓንሳብ የጽንቱ ኣለዉ ንብል ኣለና።
حبريتا كاب كله داسس موياونت دهنت تقنا مسرح مدفع أنبتا توفينت عود مقصصر بالعات بحافشة مقصصر أنبت أمدر بدا دما فلاي بمدهانيتات صر بالع سلا زكايد أب سب انسساتات كونه أكبابي ጉድኣት ንኸይውርድ ኣብ መስርሕ ምንጻግ ጸረ ባልዕ ዓብ ጥንቃቐ ክግበር ከም ዝግባእ ክኢላታት ሕርሻ ይመኽሩ ካብዚ ቐጺልና እምበኣር ኣብ መስርሕ ምንጻግ ጸረ ባልዕ ዝረኣዩ ጉድለታትን ንዕኡ ዝውሃብ መኣረምታታትን ነቕርብ ገለ ካብቲ ኣብ ምንጻግ ጸረ ባልዕ ዝረአ ጉድለታት ወይ ጌጋታት ንከታተል ሓደ ግቡእ መሳርሒ ድሕነት ከይዓጠቕካ ምንጻግ كلته ولقاو مشفني لبس وريخا أفكان أفنجخان زي مشفان سلسته مسرعها حليخا بوتخا بقبو تقاطع تيركان صربالع زي منصاق أربعة أب أوان منصاق صربالع ممقابن شغارة متكاخن حمشته تعقي زنصق صربالع بقبو زي مقصصر شدشته اب كبابيخا ناي دحنت مسارحي زي عدقسب كله منصاق شوعته اب كبابيخا حصانات وي انسساتات كلو منصاق شمونته اب طقم زوعلو مسارح دحنت اب فقدو بوتا مدرباي شعته متحز صربالع او وحس بوتان بقبؤن زي مقماد عسرته زتودو متحزي صربالع بقبؤ زي موغان عسرت حدا أنفت نفاس زي محلاو عسرت غلطة أبطأ قلايات ديقاتاتن إلاتاتن كي تتنققكا منصاق إزوم كلهم كنكاتاتلو منصنحنا قدلتات أزيوم حدقنياتات سلزخونو فتصم كوغادو يقبع قتيلنا بار قدمي ناب منصاق صربالع موفارنا كنغبرو زغبانا ابوتا سرحيت منصاق مسكدنا كنكتلو زغبا قنوع عقابات دما قتيلو بسئلي يقرب هيوت سب لعل زخونه كبر سل زخونه ازي كنكاتاتلو صنحنا اغبابات دحنت ناي قدن كتغبر زلو مخانو تردينا بتكات كنتغبرو يقبا أمود داتا ولا كوا أبز أوان ورار إسلا أنبتا بتزامادي أبرقو كنتات نتلو كاب قرابتنا زمت ورارات أنبتا يخون اتي أب هاجرنا تتصفيو زرابح أنبتا زي قصن سلزخونه هزبي من محدارات أولات حيلتات مكلخالن كيلاتات حرشان كم وترو
ድልውነቶም ከረጋግጹ ከም ዝግባእ ሚኒስትር ሕርሻ የዘኻኽር